ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እታ ኣብ ናይ ፍቕሪ ዓለም ዝጸንሐት ፌሩዝ እውን ናህራ ብምውሳኽ ትንፋስ ክሳዕ ዝሓጽራ ንላዕልን ታሕትን ተንቀሳቒሳ ብድኻም ላህሊሃን ዘፍ በለት እሞ ርእሳ ኣብ ኣፍ ልቢ ወዲ ረዛን ኣጸጊዓ እንቃዕ እንቃዕ ከተተንፍስ ጀመረት። እቲ ጸገማ ተረዲኡ ትም ኢሉ ዘወድኣ ወዲ ረዛን እውን ፌሩዝ ስለ ዝዓገበት ደስ በሎ። ማቴዎስ ሓወይ፣ በቃ በል ደሓን፣ ንዓርክኻ ገዲፍካ ንዓይ ኣፍቅረኒ ይብለካኒ። ግን ወላ ነዚ ዓይነይ ክርእየካ ኣብ ሰሙን ሓንቲ ግዜ ክረኽበካ ኣፍቅደለይ። በለቶ ክሳዳ ኣንቃዕሪራ ዓይኒ ዓይኑ እናጠመተት። ኣዒንታ ብንብዓት ዘቕቢቡን ቀይሑን ምስ ረኣዮ ኸኣ ልቡ ተተንከፈ ወዲ ረዛን። ፍጹም ስለ ዘደንገጸቶ ኸኣ፣ "ጸገም የለን ፌሩዝ ሓብተይ፣ ኣጆኺ ደሓን" በላ። ከይደ በል። ብምባል ፌሩዝ ብቕጽበት ግልብጥ ኢላ ናብ ኣኽርያ ገጻ ብዘብዘብ ጉዕዞኣ ጀመረት። ወዲ ረዛን እውን ብድሕሪኣ ብሓሳብ ተዋሒጡ ዘገም እናበለ ናብ ኩራራ ተመልሰ። ኢታ ወዲ ረዛን ዓርከይ፣ ደሓን ዲኻ ደኣ? ባይ። በሎ ኩራራ እናሰሓቐ። ክላ ስቕ በል፣ እንታይ ክትገብር ሒዝካዮ መጺኻ? በሎ ወዲ ረዛን ተገንጪሩ። ብዛዕባኻ ሓቲታትኒ። ቅድሚ ምምላሰይ እንድያ ከምዘይነግራ ግዲ ገጢማ ኮይናስ፣ ጠዋሊ ችንኮቸንቶ ጨቢጣትኒ። ክንድዚ ገንዘብ ደፊዓ የላን ክብላኸ ሽወያ ሰኪፋትኒ ወዲ ረዛን ዓርከይ። በሎ ኩራራ ክሳዱ ቁልዕጽዕጽ እናበለ። መስክነይቲ፣ ኣደንጊጻትኒ ኣኸ። በለ ወዲ ረዛን ሽዑ ናብታ ንብዓታ ብነጸላኣ እናደረዘት ሕቖኣ ሂባቶም ትኸይድ ዝነበረት ፌሩዝ እናማዕደወ። ልብ ወለድ ዛንታ ወዲ ረዛን መበል 69 ክፋል። ኣታ ወዲ ረዛን ዓርከይ፣ ብኣዋልድ ዘይትጭክን ለዋህ ከለኻሲ፣ ንረዘነት ማራ እናፈራሕኻያ ኢኸ? ወላ ኣነ ዶ ክዛረባ? በሎ ኩራራ ሽዑ ፍርሕ ትብዕ እናበለ። ህዋእ፣ እንታይ ኢልካ ክዛረባ? በሎ ወዲ ረዛን ብስንባደ። ማለተይሲ፣ ከማኺ ኣዋልድ ተሃስዪ ስለ ዘለኽስ፣ ሓደ ሓደ ግዜ ከዕልለን ፍቐድሉ ክብላ እየ ኣኸ? ኣታ ወዲ፣ ወዲ ረዛን ኮንካ እምበር እኮ፣ ነዘን ሞናሊዛታት ዜን እኮ ዓይኑ እናረኣየ ዝሕሰም ወዲ ተባዕታይ እኮ የለን። ሸይፋ እሞ ፉራኣን ፎርማኣን? በሎ ኩራራ እውን ናብ ፌሩዝ ገጹ እናማዕደወ። ዘይከውንስ ከይትዛረባ ኣታ ኩራራ። ህዋእ፣ ኣታ ወዲ ረዛን፣ ልዕሊ መላእኽቲ እኮ ጽኑዕ ኴንካ። እንታይ ማለትካ እዩ ልዕሊ መላእኽቲ ጽኑዕ ኴንካ? ማለተይሲ፣ ኣብ መጽሓፍ ቅዱስ ምሽ ኣሎ፣ ካብ ሰማይ ናብ ምድሪ ዝወረዱ መላእኽትስ ብመልክዕ እተን ኣብ መሬት ዝረኣይወን ደቂ ኣንስትዮ ተማሪኾም ከም ዝተራኸብወን እሞ፣ ኣምላኽ ካብ ሰማይ ከም ዝሰጎጎም ዝገልጽ፣ ከምዚኣተን ዝኣመሰላ ሓራይፍ ሓራሙ ምስ ረኸቡ እኮ እዮም ስሒቶም። ሓቃቶም እዮም ያኸ። ለዚስ ሑርማ ዶ ስኢልካ ትግደፍ እያ? እምባእ። በሎ ኩራራ ነቲ ኣብ ኦሪት ዘፍጥረት ምዕራፍ 6 ፍቕዲ 2 ዘሎ ቃላት መጽሓፍ ቅዱስ ብምዝካር። ግደፈና ያኸ ኣታ ኩራራ። ንዓናይ እንዶ ግዳ ናብቲ እንዳ ቴሌፎን ሓንሳሮን ዝብልዋ ጓል ኣላ ክድውለልኪ ኢለ ቃል ኣትየላስ ክሳዕ ሎሚ ዘይደወልኩላ ክድውለላ። ቃል ኣቲኻ ምጥላም ኣይፈቱን እየ ኣነ ያኸ። በለ ወዲ ረዛን ናብቲ እንዳ ሙኒቺፔ ገጹ እናተጓዕዘ። ኣንድያ ሞኾይስ ኢሉ ኩራራ እውን ደድሕሪኡ ሰዓበ። ኣብዚ በል ጽንሓኒ፣ ደዊለላ ክመጽእ እየ ኢሉ ናብታ ኣብቲ ኮሪደር ናይቲ ቤት ጽሕፈት ምምሕዳር ኣውቶቡስ ዝነበረት ህዝባዊት ቴሌፎን ኣተወ ወዲ ረዛን። ሄሎ፣ መን ክብል? ዝብል ድምጺ ጓል ኣንስተይቲ ምስ ሰምዐ ኸኣ ሳሮን ከም ዘይኮነት ስለ ዘረጋገጸ፣ ሰላም፣ ማቴዎስ ይበሃል ምስ በለ፣ ገና ዘረብኡ ከይወደአ ተቐባሊት ቴሌፎን ቀልጢፈን ኮለፍኦ። መዓልካ ማቴዎስ ወደይ። ዋይ፣ ሳሮን ሓፍትኻ ደኣ ሙሉእ ንእነ ንዓኻ ክትጽበ ካብ ገዛ ከይወጸት ቀንያስ፣ ሎሚ ግና ቅድም ኣቢላ ኣደ መሓዛይ ሓሚማ ናብ ሆስፒታል ስለ ዝኣተወሲ ጉያ ኢለ ርእየያ ክመጽእ እየ ኢላ እንድያ ወጽያ ደኣ። ገዛ ክሕብረካ እሞ ንዓ ንገዛ ምጻእ ዘወደይ። ምስ በለኦ ወላዲታ ኣዝዩ ሰንበደ ወዲ ረዛን። ዝምልሶ ጠፊእዎ ክሓስብ ትም ምስ በለ ኸኣ፣ ሃሎ፣ ሃሎ፣ ኣለኻ ዶ ማቴዎስ ወደይ? በለኦ። ኣለኹ ማማ፣ ግን ደሓን ሳሮን ምስ መጸት ደጊመ ክድውል እየ። ዋይ፣ ኖኖ ዘወደይ፣ ንዓ ደኣ ንገዛና ምጻእ። ደዊሉ ነይሩ ቴለያ ክትቀትለኒ እያ። ታክሲ ጌርካ እንዶ ምጻእ ዘወደይ። ኣብቲ ፊት እንዳ ኖራ ዘሎ ገዛውቲ እዩ ገዛና። ኣብኡ ምስ በጻሕካ እንዳ ባሲልዮስ ኣበይ እዩ ኢልካ እንተሓቲትካ ዝኾነ ሰብ ከርእየካ ይኽእል እዩ ዘወደይ። ኖ፣ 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 ኖ። ደሓን ጸገም የለን ማማ። በቃ ዋላ ድሕሪ ሰዓት ደጊመ ክድውል እየ። በቃ ቻው፣ ቻው። በለን ወዲ ረዛን ቴሌፎን ክዓጹ እናተሃወኸ። ዋይ፣ ሕድርኻ ግን ዘወደይ ተመሊስካ ደውል። ኣብ መዓታ ከይተእትወኒ ዘወደይ። ኣብዛ ቴሌፎን ተጸጊዓ ማቴዎስ ከይድውል ቀልጢፍክን ዕጸዋ እናበለት ምዝራብ እያ ከሊኣትና ቀንያ። ብምባል ምስ ተላበዎ፣ ጸገም የለን ደሓን፣ ተመሊሰ ክድውል እየ ኢሉ ቃል ብምእታው ተሰናበተ ወዲ ረዛን። ኢታ ወዲ ረዛን፣ እንታይ ደኣ ኾንካ ርእስኻ ተነቕንቕ ኣለኻ? በሎቲ ምስ ሓደ ነቲ ናይ ኣባጦር ጫምኡ ዝጸርገሉ ዝነበረ ሊስትሮ። ያ ጽቡቕ ጌርካ ንገፈታ እናበለ ክጨቓጨቕ ዝጸንሖ ኩራራ። እዋይ ሙሲባ፣ መን ድዩ ደኣ ቴሌፎን ተቐቢሉኒ መሲልካ? በሎ ወዲ ረዛን ናብኡ ጽግዕ ኢሉ። ኢሂ መን ተቐቢሉካ? ፋዘር ኣረኪቡካ ድዩ? በሎ ኩራራ ህውኽ ኢሉ። ኖ፣ ኖ፣ ማዘር እምበር። ህዋ፣ ኣደ ደኣ እሞ እንታይ ኢለናኸ? ሳሮን ሙሉእ ቅነ እያ ክትጽበየካ ቀንያ። ስለዚ ንዓ ሕጂ ንገዛና ምጻእ ኢለናኒ። ህዋ፣ ማዘራ ንገዛና ምጻእ ኢለናኻ? ተገሪሙ ሓተተ ኩራራ። እወ ኢለናኒ። እዋይ ወዲ ረዛን ዓርከይ፣ ኣሽ እንዳይበለ፣ ኣሽ እንዳይበለ፣ መርዓትካ ሒዝካያስ ንዓደይ በለ። ኣታ ወዲ ረዛን ዓርከይ፣ ቅድሚ ሕጂ እኮ ዓሪኸ ዘይፈልጥ ደኣ፣ ሕጂ ከመይ ክገብር እየ ማለት እዩ? ግን ደሓን ጸገም የለን ዝዓርከይ። ቤላ ገይረ ክለማመድ እየ። በሎ ኩራራ እናሰሓቐ። ኪዲ ኣኽ፣ ከዛብ፣ ኣይትላገጽ እስከ ኢሉ ድፋእ ኣበሎ። ወዲ ረዛን እውን ፍሽኽ ኢሉ። ይላገጽ ኣይኮንኩን ዘለኹ ወዲ ረዛን ዓርከይ። ኣዲኣ እኮ ከይረኣያኻ ትብጻሕካ ኢለናኻ እየን። እዛ ጓል ግን ክሳዕ ክንደይ ሓይሊ ኣለዋ ማለት እዩ፣ ንስድራ ቤት ሙሉእ ከምዚ ገይራ ሓኪማቶ ወደይ? ሓተተ ኩራራ። ባእ፣ ኣይገርመካን? ማራ ሕንቀቕቲ ጓል በጃኽኒ እያ ማለት እኮ እዩ። ህዋ፣ ከምኡ ተኾይና ደኣ እሞ ጉርሽ እውን ዕንዳያ ማለት እዩ። እውይ! ኣታ ወዲ ረዛን ዓርከይ ረሲዐ እባ ነይረ። ኣብዚ ጽንሓኒ፣ ናብ ሓደ ቦታ ቴሌፎን ደዊለ ክመጽእ እየ። ኢልዎ እናጎየ ናብቲ ቤት ጽሕፈት ምምሕዳር ኣውቶቡስ ኣተወ ኩራራ። ሄሎ፣ ከመይ ውዒልካ? ንዝምባባ ግዳ ኣቕርበለይ። በለ ኩራራ ብትሑት ድምጺ። ወዲ ረዛን ኣብ ጥቕኡ ከይህሉ ፈሪሁ። ሄሎ፣ መን ክብል? ዝምባባ ዲኺ? እወ ኣነ። መን ክብል? ኣነ ነጋ እየ ዝምባባ። ነጋ? መን ነጋ? ያ ጓልታ ጉማማ፣ እንታይ እዋና ኸረሲዓትኒ ያኸ? ነጋ እቲ ኣብ ጨርሒ ምስ በላ። ኣሃ፣ መርሓባ ነጋ። ኣታ ኣለኹም ዲኹም? እንታይ ደኣ ቁጽሪ ቴሌፎነይ ወሲድካ ህልም ኢልካ? በለቶ፣ ቦታ ምስ ጠቐሰላ ስለ ዝዘከረቶ። ደንጉየ ምሽ? ከም ገለ ይጥዓመናን ያኸ፣ ሶሪ። ኖ፣ ኖ፣ ጸገም የለን ደሓን። እንቋዕ ሕጂ ጥራይ ደወልካ። ማቴዎስ ከ ኣሎ ዶ? ኦ፣ ኣብ ደገ ጽበየኒ ኣሎ። ከራኽበኩም እንደ ደልየ ግን ወዲ ረዛን ማራ ቢዚ ስለ ዝኾነ ክቖጽሮ ኣይክእልን እየ። ግን እዋእ፣ ብኸመይ ደኣ ክረኽቦ እሞ? ሓተተት ዝምባባ ህውኽ ኢላ። ብሃንደበት መጺእኺ ክትሕዝዮ ኣለኪ። ኦ፣ ሕራይ፣ መዓስ ክመጽእ እሞ? ደሓን፣ ኣብዚ ሳልስቲ ቦታን ሰዓትን ኣጽኒዐ ክሕብረኪ ተመሊሰ ክድውል እየ። ውይ፣ ሕራይ ነጋ ሓወይ፣ ሓደራኻ ግን ከምዚ ናይ ዝሓለፈ ግዜ ነዊሕ ከይተደንጉየኒ። ኖ፣ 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 ኣይድንጉን እየ፣ ቻው ጥራይ። ኢልዋ ብጉያ ንደገ ወጸ ኩራራ። ንዓና ይበል ወዲ ረዛን ዓርከይ፣ ሜስና ንጭረም ያኸ። ሎሚ ብሰባሑ 500 ጉርሽ ተቓጢብና ኣለና። እንካ እሞ ሓዘ። ኢሉ ሃቦ ኩራራ። ደሓን፣ ደሓን፣ ደሓን ምሳኻ ጽናሕ። ምስ በሎ ኸኣ፣ ኖ፣ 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 ወዲ ረዛን ዓርከይ። እንካ ደኣ ሓዘን። ጁባይ ከም ትፈልጦ ቀዳድ እዩ። በሎ ኩራራ እናስሓቐ። ምዃን ንስኻ ገንዘብ ትሒዝካ ቁማር ስለ ዝረኣየካ ኣይትሕድረን ኢኻ። ሃባ በል። ኢሉ ተቐበሎ ወዲ ረዛን። እሞ ቅድሚ ዳብ ምውታት ምኻድና ዶ ንኣክል ወዲ ረዛን ዓርከይ? ሕራይ ጽቡቕ። ኣበይ እሞ ንመሳሕ? ንዓብዚ እንዳ ኣብርሃ እንዳ ስጋ 2 ኪሎ ስጋ ንማላእ እሞ ንማማ ብርኽቲ ኸኣ ቅለውልና ንበላ። ኮይስ እንድያሞ ምስ በሎ ወዲ ረዛን ከኣ ተመራሪሖም ብኣፍ ደገ ማቸሎ ኣቢሎም ናብ ባር ኣብርሀት ገጾም ተጓዕዙ። ንዓ ሰሓበይ፣ ንመርዓውቲ ዝኸውን ጽቡቕ ስጋ 2 ኪሎ ሃበና። በሎ ኩራራ ነቲ ጻዕዳ በጃ ክዳን ለቢሱ ኣብቲ እንዳ ስጋ ዝጸንሖ ሰብኣይ። ሕራይ ዝሓወይ፣ ኢሉ ካብቲ ኣብ ልዕሊ እቲ ስጋ ዝመትረሉ ጣውላ ተንጠልጢሉ ዝነበረ ቁይጽ ማለት ሰለፍ ብዕራይ ቁርጽ ቁርጽ ኣቢሉ ኣብቲ መምተሪ ጣውላ ምስ ኣቐመጦ ኸኣ፣ ህዋ፣ ኣታ ዘመደይ፣ ንዓባ እቲ ስብሒ ወዲ ስብሕስ እለዮ። ንመርዑ እናበልኩኻስ ቀይሕ ስጋ ኣብ ክንዲ ትገብረለይ ጻዕዳ ወዲ ጻዕዳ መሊእኻ ያኽ። እለዮ እቲ ብየማንካ ዘሎ ስብሒ በጃኻ። ባዕ። በሎ ኩራራ ናብቲ ስጋ እናኣመልከተ። እምባዕ፣ እዚ ኸኣ ኣልየልካ ስብሒ እኮ ኣይኮነን። ኖ፣ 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 እለዮ ደኣ። ካብዚ በቲ ጸጋምካ ዘሎ ቀይሕ ስጋ ወስኸሉ። ኦ፣ ኦ፣ ካብኡ። ብምባል መሪጹ ምስ ኣምዘነ ኩራራ ነቲ 2 ኪሎ መቑዓል ማለት ጮማ ስጋ ብናይ ቡን ወረቐት ጠቕሊሉ ዝሃቦ ሰብኣይ 10 ቅርሺ ሂብዎ ወጸ። ንኺድ በለ ወዲ ረዛን ዓርከይ። ጽቡቕ ስጋ ዶ ኣምጺእኻ? ኣነ ኸኣ 10 ባኒ ካብዚ ድኳን ገዚአ ኣለኹ። ኢሉ ነቲ ኣንጠልጢልዎ ዝነበረ ፌስታል ንኹራራ ኣቐበሎ ወዲ ረዛን። ማራ ሓሪፍ ስጋ እምበር፣ ምውሓጥ እምበር ምሕያኽ ከማን ዘድልዮ ኣይመስለንን። በለ ኩራራ ነቲ ብወረቐት ዝተጠቕለለ ስጋ ናብቲ ወዲ ረዛን ዘቐበሎ ፌስታል እናተወ። ንኺድ በል። ጽባሕ ሰንበት ዳ ኩዕሶ ዶ ምርኣይ ይሕሸና ዋላስ ቅድድም ብሽክለታ ኩራራ ዓርከይ? ሓተተ ወዲ ረዛን ነቲ ኣብ ኣፍ ደገ ማቸሎ ዘሎ ገፊሕ ጎልጎል ብማእከሉ ሰንጢቖም ናብ ኪዳነ ምህረት ገጾም እናተጓዕዙ። ኖ፣ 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 ኖ። ኮርሶ ኢና ንኣቱ ወዲ ረዛን ዓርከይ። ንየማነ ተኸስተ እባ ከክልተ ጆሮ ክድርበሎም ከለኹ ርእየ ኢኸ። ኣታ ወዲ፣ የማነ ተኸስተ እኮ ናይ ፈረስ ልቢ እኮ እዩ ዘሎ። ሓቃቶም እኮ እዮም እዞም ኣምሓሩ። ይህ ገበሬ የፈረስ ልብ ነው ያለው። ማለት እዚ ሓረስታይ ናይ ፈረስ ልቢ እዩ ዘለዎ ዝበልዎ። ፈጺሙ ይደክምን እኮ እዩ። በለ ኩራራ ብኣድናቖት ርእሱ ንየማነ ጸጋም እናነቕነቐ። ማራ እስከ ኩራራ ዓርከይ፣ ከመይ ዓይነት መቕሰን ድዩ ወዲ ተኸስተ ኣንበሳ? በለ ወዲ ረዛን እውን ምስ ሓሳብ ኩራራ ብምስምማዕ። እቲ ኣብ 1959 ዓመተ ምህረት ተወሊዱ ብዕለት 24 ሰነ 1992 ዓመተ ምህረት ንኤርትራ ወኪሉ ብሽክለታ ክወዳደር ናብ ሱዳን ምስ ከደ፣ ኣብ ሱዳን ዝዓረፈ ኦሎምፒያዊ ማለት ዓለም ለኻዊ ተቐዳዳማይ ብሽክለታ የማነ ተኸስተ ኣብ 1982 ዓመተ ምህረት ቅድድም ብሽክለታ ከም ዝጀመረን ኣብ 1987 ዓመተ ምህረት ድማ ንኢትዮጵያ ወኪሉ ሻምፒዮን ኣፍሪቃ ኮይኑ ከም ዝነበረን እዩ ዝግለጽ። የማነ ተኸስተ ኣዝዩ ሓያል ተቐዳዳማይ እዩ ነይሩ። ቅድድም ብሽክለታ ኣብ ኤርትራ ኣብ 21 ሚያዝያ 1936 ዓመተ ምህረት እዩ ንመጀመርያ ግዜ ተኻይዱ። ኣብዚ ዕለት እዚ ዝተሰለፉ ተወዳደርቲ ኸኣ ኢጣልያውያን ጥራይ እዮም ነይሮም። ብሽክለታ እውን ኣብ 1905 ዓመተ ምህረት ኣቢላ ንፈለማ ግዜ ናብ ሃገርና ኤርትራ ከም ዝኣተወት እዩ መዛግብቲ ታሪኽ ዝሕብሩ። ኣነስ እባ ኩዕሶ ክንርኢ ናብ ቺቸሮ እንተንኣቱ ምሓሸ ብል ኩራራ ዓርከይ። ምኽንያቱ ኣብ መንጎ ኤልፓን ቺፖሊን ኣዝዩ ህልኽ ዝመልኦ ሓያል ውድድር እዩ ዘሎ። በሎ ወዲ ረዛን። ባእ፣ እሞ እቲ ናይ ንግሆ እቲ ኸኣ ናይ ምሸት ስለ ዝኾነስ ኣብ ክልቲኡ ዘይንኣቱ እሞ እንታይ ጸገም ኣለዎ? እባ፣ ተኾንካ እታ ኩራራ። ሙሉእ መዓልቲ ስፖርት ክንርኢ ክንውዕል? ሓዲኡ ይኣኽለና እዩ ኣኸ። በሎ ወዲ ረዛን ንኣስካላ ኪዳነ ምህረት ደይቡ ንየማን ገጹ ኣንጎሎ እናተጠውየ። ኮይሱ እሞ ደሓን፣ ዝደለኻዮ ንገብር ወዲ ረዛን ዓርከይ። ኢሉ ቀዲምዎ ናብ እንዳ በጠበጥ ኣተወ ኩራራ። ከመይ ኣርፊድኪ ማማ ብርኽቲ? እንኪ በሊ እዘን ስጋ ምሳሕ ቅለውልና። ጾም የለን ምሽ? ምሳና ክትምስሒ ኢኺ። በላ ኩራራ ነቲ ኣንጠልጢልዎ ዝኣተወ ፌስታል እናቐበላ። እንታይ ጾሙ? ጾም የለን ሎሚ ነጋ ወደይ። ብልዖት እዩ። ሓደርካ ማቴዎስ ወደይ። ብምባል ፌስታሉ ተቐበለቶ ንኩራራ። ከመይ ሓዲርኪ ማማ ብርኽቲ? ኢልዋ ኮፍ በለቲ ደድሕሪ ኩራራ ዝኣተወ ወዲ ረዛን። ዋይ ኣነ፣ ኣታ ነጋ ወደይ፣ ሽጉርቲ ደኣ ዘይብለይ? በለቶ ማማ ብርኽቲ ኣብ ውሻጣ ሃሰስ ድሕሪ ምባል ናብ በዓል ኩራራ ተመሊሳ። ህዋ፣ ጽንሕ በለ ቆልዑ ተረኸብኩ ከምጽኡልኪ ክልእኮም እየ። ዘይቲ ወይ ጠስሚ ከለኪ ድዩ? ሓተታ ኩራራ ንደገ እናወጸ። ሱስ ኣለኒ። ሽጉርትን ኮሚደረን ጉዕን ጥራይ ከምጽእ ለኣኮ። ኣይ! ምስ በለቶ ኸኣ ንደገ ወጺኡ ንሓደ ቆልዓ ናይቲ ገዛውቲ ሞቕሽሹ ሂቡ ለኣኾ ኩራራ። ኩራራን ወዲ ረዛንን ማማ ብርኽትን እቲ ብንግሁ ኣጋጣሚ ዝመጸ ጥሕንን ኮይኖም ጥዑም ቅልዋ ስጋ ብባንን እንጌራን ገይሮም ተመስሑ። ድሕሪ ምሳሕ ከኣ ኩራራን ወዲ ረዛንን ተንሲኦም፣ ማማ ብርኽቲ፣ ሕጂ ስዋ ዘይኮነ ሜስ ኢና ንሰቲ። ኬና ናይ ምሸት ክንምለስ ኢና። ንዓናይ ክንማልኣካ ጥሕኒ፣ በሎ ወዲ ረዛን መሪሕዎም ንደገ እናወጸ። ጎይዞም ወዲ ረዛን ዓርከይ ኢሉ ጥሕኒ እውን ምስኣቶም ተበገሰ። ካብታ ገዛ ወፂኦም ንየማን ብምዕጻፍ ከኣ ንእሽተይ ዓቐበት ምስ ደየቡ ብጎኒ ቤተ ክርስቲያን ኪዳነ ምሕረት ገይሮም ናብ ዕዳጋ ደርሁ ገጾም ሰገሩ። ንጎደና ሓማሴን ቆሪጾም ናብ ሹቕ ገጾም ብምጓዓዝ ከኣ ናብ እንዳ ሜስ እንዳ ዋጋየ ዓድዋ ኣተዉ። ኣብቲ እንዳ ሜስ ኣብዛ ደቂቕ እዚኣ ምስ ኣርባዕተ ሓሙሽተ ዝኾኑ መንእሰያት ኮፍ ኢሉ ጸንሖም። ሰላማት፣ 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 ሰላማት ኢሎም ኮፍ ምስ በሉ ኸኣ ንኹላቶም ኣብቲ ገዛ ዝጸንሕዎም ሰባት በብርለ ሜስ ኣዘዙሎም። ኣብዛ ደቂቕ እዚኣ እውን ዝተኣዘዘሉ ብርለ ምስ ተቐበለ ከመስግን ተንስአ ከም ኣመሉ። የቐኒየልና እንዳ ቀስተ ደበና። ኣብዛ ደቂቕ እዚኣ ወዲ ሰብ ንገንዘብ ኢሉ ክሕደት ይፍጽም ኣሎ። ኣብዛ ደቂቕ እዚኣ ወዲ ሰብ ምእንቲ ሓቅን እምነትን ኢሉ ክሳዱ ንሴፍ ይህብ ኣሎ። ስምዑ እዞም ኣሕዋተይ፣ ነፍሲ ወከፍኩም ንኣዴታትኩምን ኣሕዋትኩምን ክትሕብርዎም ዝግባእ ኣገዳሲ ነገር ኣሎ። ንሱ ኸኣ ምግቢ ክኽሽና ከለዋ ድስቲ ንኸይሕርራ ምኸርወን። ምኽንያቱ ዝሓረረ ድስቲ ኒኬልን ክሮምን ዝበሃሉ ኣብ ውሽጡ ዝርከቡ በከልቲ ማዕድናት ኣምኪኹ ምስ ምግቢ ክሕውሶ ስለ ዝኽእል ሓደገኛ እዩ። እንተተኻኢሉ እውን ወትሩ ምግቢ ንምብሳል ስራሓት ካይላ ዝኾነ ጻሕሊ እንተተጠቐምና ጽቡቕ እዩ። ዋሕዲ ቫይታሚን ኤ ከየጋጥመና ምእንቲ ኸኣ ከም ካሮቲ፣ ኮሚደረ፣ ካውሎ ፊዮሪ፣ ብርጭቆ፣ ፓፓያን ማንጎን ምብላዕ ከነዘውትር ኣለና። ቫይታሚን ኤ እንተውሒዱና ግን ውፅኣት፣ ሕማም ጸላም ከብዲ፣ ዑረት ኣዒንቲ፣ ንቕጸት ቆርበት፣ መስበርቲ ጽፍሪ፣ ምርጋፍ ጸጉርን ምኽነት ዘርእን ከጋጥሙና ይኽእል እዮም። ቫይታሚን ኤ ተበዚሑ እውን ጉድኣት ኣለዎ። ቀልጢፍና ንቁጣዕ፣ ሸውሃትና ይዕጾ፣ ቃንዛ ርእሲ ይደጋግመና ወዘተ። ስለዚ ሓደራ፣ ሓደራ ብሰብ ሞያ ንዝወሃበና ምኽሪ ብምትግባር ጥዕናና ንሓሉ። ድቃስ ንጥዕናና ጽቡቕ እኳ እንተኾነ፣ ካብ 8 ሰዓታት ግን ክበዝሕ የብሉን። ከም መንካዕ 20 ሰዓታት ኣብ መዓልቲ ኣይንደቅስ። በሉ፣ ዘረባ ኣብዚሐልኩም ኣኽለኒ እዞም ኣሕዋተይ። ኣብ መወዳእታ ግን ሓንቲ ሕቶ ክሓተኩም ፍቐዱለይ። እቲ ዝሰርሓ ዘይፈትዋ፣ እቲ ዝገዝኣ ድማ ዘይጥቀመላ፣ እቲ ዝጥቀመላ ኸኣ ዘይሪኣ ኣቕሓ እንታይ እያ? ጽን ኢልኩም ስለ ዝሰማዕኹምኒ ኸኣ ምስጋናይ ልዑል እዩ። የቐንየለይ። ብምባል ኣብዛ ደቂቕ እዚኣ ኮፍ ምስ በለ፣ ኩላቶም ብዛዕባ እታ ዝሓተቶም ሕቶ ክሓስቡ ትም በሉ እሞ ጸጥታ ሰፈነ ኣብቲ ገዛ። ስተ ባታ ወዲ ረዛን ዓርከይ፣ እንታይ ደኣ ሒዝካ ደቂስካ? በለ ኩራራ ናብታ መሊኣ ዝነበረት ብርለ ወዲ ረዛን እናጠመተ። ይኣኽለኒ ኩራራ ዓርከይ፣ ድሓር ምስ መቶ ኣለቃ ተሾመ ቆጸራ ስለ ዘለኒ ምስኡ ኸኣ ከይፈተኹ ሰትየ። ከይበዝሓኒ ኢኻ በሎ ወዲ ረዛን ሰዓቱ እናረኣየ። እሞ እዛ ሕቶ ናይ ኣብዛ ደቂቕ እዚኣ ኸ መልሳ ረኺብካያ ዶ? ኦ ረኺበያ። እንታይ እያ? ሳንዱቕ ሬሳ። እስከ እስከ እቲ ዝሰርሓ ዘይፈትዋ፣ እቲ ዝገዝኣ ድማ ዘይጥቀመላ፣ እቲ ዝጥቀመላ ኸ ዘይርያ። እዋይ እዋ ሓቅኻ ሳንዱቕ ሬሳ እያ። እሞ ፈሊጠያ ዶ ክብሎ? በሎ ክራራ ተሃዊኹ። ኣብዛ ደቂቕ እዚኣ ሕቶኻ መልሳ ረኺበያ ኣለኹ። ናይ ሬሳ ሳንዱቕ እያ ምሽ? በሎ ክራራ ፍሽኽሽኽ እናበለ። ተዓወት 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 ዝሓወይ፣ ብርለ ሜስ ኣዚዘልካ ኣለኹ በሎ ኣብዛ ደቂቕ እዚኣ ዕትብ ኢሉ። ኩራራ ዓርከይ፣ በል ንስኻ ቁሩብ ዕልል፣ ኣነ ግን ናብ ሓለቓ ሚእቲ ተሾመ ክኸይድ ኢሉ ተንስአ ወዲ ረዛን። ኬድካ ወዲ ረዛን ዓርከይ? ኪድ በል ጽባሕ ንግሆ ራኽበና። 10 ቅርሺ በል ግደፈለይ። ደሓር ብገዛ ብርሃን ኣቢለ ክሓልፍ እየ። ኣታ ኩራራ፣ ንዓንዶ ግደፍ፣ ናብ ኣመንዝራታት ምኻድ ግደፎ በሎ ወዲ ረዛን ቁጥዕ ኢሉ። ኣታ ወዲ ረዛን ንዓባ፣ ንስኻ ምሕዳርካ እናኸድካስ ንኣይ ፍርቂ ሰዓት ኣይትራኸብ ትብለኒ ኢኻ? ህዋ፣ ተባዕታይ እኮ እየ። እዚ ጥርሙሰይ ዝመልአ ልጋዕ ደኣ ኣበይ ክኽዕዎ ደሊኻ? በሎ ኩራራ ገጹ እስር ኣቢሉ። ህዋ፣ ካልእ መኽዓዊ የለን ድዩ? የለን። ክንደይ ሻዕ ንፋስ ከውቅዖ ኢኸ? ካልእ ዝበሃል ኣይጠቅምኒ ኢኸ? ሃባ ደኣ ሽወያ ጉርሽ ግደፈለይ። በሎ ኩራራ ኢዱ ዘርጊሑ። ሕራይ እንቃ ኢኻ። ከይደ በል። ሎም ለይቲ ምስ ረዘነት ናይ መወዳእታ ምፍላይና ክትከውን እያ ኩራራ ዓርከይ። ድሕሪ ጽባሕ ናብ ኣዲስ ኣበባ ክትገይሽ ስለ ትግደድ፣ ጽባሕ ንግሆ ናብ ገዛ ኣይትምለስን እያ በሎ ወዲ ረዛን ናብ እዝኑ ቀሪቡ።